راديو إيرنا. علتو زينا حبرات منقسات أمريكا تقيح بحرن محلاو نايسليا سب ألبو نفرتي كتوافر مخانا دحر زوصاتو مجلسي إيران ون تمساسال مدب كمزلوا فليتا إيرانو كوماندر شهرام إيراني نمعكنات زينا هاقرو زابقال سلسة نايكينات مراخب أوش متعدنن كيح بحرن كنكساقسا مخانا نافليتو نسو مجلسيو مسوننتي ودبات كيح بحري زواسنن هاقرات زر الربي كايد كمزلو ملكيتو انتقونا زرزر اسمات نايتن هاقرات كام مهاب تغطي بالله اذن دينا باندار تون بزتبهلا سلسة نايكينات مراغب ام مسمر كيح بحري ايران تكايدو ناينا داد مقوعز ام محلاو كم زوافر ايزق اللزلو اذن ايران نايسليان كوللان مدب قبر ملس نايتي اب بحرين كاب زركب معسكرة تمزاسالي نايسليا سراح بسب البو نفرتي كتكايد مدي وازلا حورات منقسات امريكان مخانو ساقل سيلن إيران ناب يمن اب زكايد زلو كينات بمجد إيرترا بلا نحيلتات حوتي تدقف اللازم الوغساتات بترغاغامي زسمعيو طرف قجلا الشباب كاب سومال حليفون كينيان إثيوبيان سقات كيكون اب زفرحلو زلو اوان سبا سلطان جوبالاند مس إثيوبياوين ازج سراويت اب سقتا كورزتا كايدوم مرحت نايتا كاب ماكلاي منجس سومال تنصيلا بيناوي ناصنت زاوجت جوبالاند مس ازز سراويت إثيوبيا بقدام 26 لكاتيت اب زغبرو اغيبا طرف قجلا الشباب ابدوبات كلتين هاجرات من قسقاسات يسفح بمهلاو كغتالو زخل مفتحن منداي زعلم مخانو تغليصو ابتا اخيبا بوغن سومال ازازي راس كومبوني زنبره مادوبن حلفتي تصتن سليان بوغن سراويت إثيوبيا غا برغيدر جنرال أبا باوسيد زركبهم بركت زولو وتهدروان سبسلطان ترغيبهم نيرهم إثيوبياوي برغيدر جنرال زودو نتي أخيبا بزملكت أبزهبقال طرف قجلا الشباب نكلتين هاجرات أبزداو كبابيتات أبزنك أساقسلو اوان ناي حبار سقومتين موساد زخل ممرح السراح المفتار زعلم من بارو ملكيتو مسعك أبسلام حبرة أفريقيا زي تترنفو لعلى حدا شحز غصر متهدرات إثيوبيا أبتزوباين كساقصر لو كبل منقس سومالا قدمو سمع تقريبيو ازو تهدراو سمع مسمع كلاي منقس سومال زيكونا مساكم أكالو زريا جوبالان دي كايد مهلاو وطرغي فتر سقات الله إيقاد نهلو كونتات سودانن مفتحيهم بزملكات كزاتين زوت أو مدب سودان كم زي تساتفو فليتا جزيو منستر قدات وطا سودان علي صادق مس وكيل إيقاد أب سودان عثمان بلاي لاب زكايدو ركب مريحنت إيقاد ناي سودان ترى كوانت نبرة بزيد ليتان خال هاجر تواهيبو كبل تقاومو سميعوم أب سودان علوا منقست مستقايدة حبرة أفريقيا نتهاجر كاب أبالنت سلزة دسكلا مزباوين هاجرات نمزراب بمجد إيقاد يوخ كان عصنيحو أب أقامو داتا ورحت ري أكاد سرح إيقاد ورك نهجبيو ناب يوغاندا بمبتاح نيور مسوفني بزعبا كونتات سودان إثيوبيان سومالن زتا زكايد وعلا كدالو محتاتو أقدمو تقليتسيو أبزيا ورح مقابيت كايد زتمدبو وعلا إيقاد بزي تساتافنت وكلتا نسودان زملكت قداي كي لعل اتمنيسر قدايت وطاعت انكيغو على صادق بتوساقي مرحتي سودان يتعملنا يبزبلو اوان أخيبا إيقاد كتصوح مخانم حبيرو كورات سمعتنا زينا بزتفتسيم الله مدب سبورت يغتسل سناي مكتتال راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتا راديو سلام كمي تغنيو زي خبركم زخبركن النافكارت سبورت أبنا يلومي بحتي مقابيت كلتشحن عسران كلتن سومناوي ناي سبورت مدبنا نعاوتات تقدادماي ناتنا التسفاتيون أبزر رواندا أولمبيكاويت أثليت راهيل دانييل أب سبانيا أولمبيكاويت أثليت معرف باهتا أب شودن نبولتس وطسيت بينيام جرماي أب فرنسا نورا روسيا أب العلي يوكرينن زي توهبك قبر ملسي محبر سب عالمن كن ملكتنا نغط كتاتلنا بأخبرتنا حتت
ካብ 10 ለካቲት ጀሚሮ ክካየድ ዝቐነየ መበል 14 ውድድር ብሽክለታ ዙር ሩዋንዳ ብቕድሚ ትማሊ ሰንበት 27 ለካቲት ፕሬዚደንት ሩዋንዳ ፖል ካጋሜ ዝተረኽበሉ ኣጋጣሚ ኣብ ከተማ ኪጋሊ ብዓወት ኤርትራዊ ተቐዳዳማይ ኢጣልያዊት ፕሮ-ኮንቲነንታል ቲም አንድሪዮ ጂኦካርቶሊ ሲደርሜክ ናትናኤል ተስፋጽዮን ተዛዚሙ። ኣብዚ ዙር ከም መርኣያ ዓወቱ ብጫ ማልያ ክብሕት ዝኽኣለ ናትናኤል ነዚ 94 ተቐዳደምቲ ተሳቲፉ ን8 መድረኻት ዝቐጸለን 930 ኪሎ ሜትርን ዝሸፈነ ዙር ንምዕማም 23 ሰዓታት 25 ደቂቕን 34 ካልኢታትን ወሲዱሉ። ንሱ ካልኣይ ንዝወፀ ዩክሬናዊ ኣናቶሊ ቡድያክ ካብ ክለብ ትሬንጋኑ ብ26 ካልኢታት ክበልጾን ከሎ ሳልሳይ ደረጃ ንዝሓዘ ኣየርላንዳዊ ጆሴ ኤድዋርድ ካብ ክለብ ባይክ ኤድ ድማ ብ48 ካልኢታት ማሕዲጉሉ። ናትናኤል ኣብ መኽፈቲ ዝዞር ኣብ ዝተገብረ ውድድር ክሮኖሜትር ብ19 ካልኢታት ተፈንቲቱ መበል 24 ተርታ ምስ ሓዘ ኣብ ካልኣይ መድረኽ ናብ መበል 23 ኣብ ሳልሳይ መድረኽ ናብ ራብዓይ ኣብ ዝቐጸለ መድረኽ ናብ ሳልሳይ ኣብ ሓምሻይ መድረኽ ናብ ካልኣይ ደረጃ ብድሕሪ ምንቅዕራሩ ኣብ ሻድሻይ መድረኽ ቀዳማይ ኮይኑ ንብጫ ማልያ ካብ እስጳኛዊ ኤንጀል ማድራዞ መንዚዑ ኣብ ትሕቲ ቁፅጽሩ ብምእታው ክሳብ መፈጸምታ መዓልቲ ካብ ዝባኑ ከየውፅእ ዓቂብዋ። እዚ ወዲ 22 ዓመት ተቐዳዳማይ ብዘይካ ንብጫ ማልያ ንሰማያዊት ማልያ ብሉፅ መንእሰይን ንቐጠልያ ማልያ ብሉፅ ኣፍሪቃውን እውን ክግብተን በቂዑ እዩ። ኣብ ናይ ትሕቲ 23 ዓመት ናትናኤል ተኸቲሉ ካልኣይ ደረጃ ዝሓዘ ኤርትራዊ ሄኖክ ሙሉ ብርሃን ብወገኑ ኣብ ሓፈሻዊ ናይ ግዜ ውድድር ብ1 ደቂቕን 17 ካልኢታትን ተቐዲሙ ሓምሻይ ተርታ ክስራሕ እንከሎ ምስ ጋንቱ ጀርመናዊት ኮንቲነንታል ቲም ድማ ብደረጃ ክለብ ተዓዋቲ ዙር ሩዋንዳ ኮይኑ ኣብዚ ዙር ንማሌዥያዊት ኮንቲነንታል ቲም ትሬንጋኑ ወኪሉ ዝቐረበ ካልእ ኤርትራዊ መትከል እዮብ ድማ ኣብ ሓፈሻዊ ውድድር ግዜ ብ4 ደቂቕን 30 ካልኢታትን ድሒሩ መበል 12 ደረጃ ሒዙ። ኤርትራ ውሽጢ ሃገር ዝወዳደሩ ተቐዳደምታ ፀረ ኮቪድ-19 ክታበት ስለ ዘይወሰዱ ብደረጃ ሃገር ካብዚ ናይ ሎሚ ዓመት ዙር ሩዋንዳ ብምብኳራ ንብዙሓት ኤርትራውያን ኣፍቀርቲ ቅድድም ብሽክለታ ኣቆጢዑ እኳ እንተነበረ ንኣህጉራውያን ክለባቶም ወኪሎም ኣብዚ ውድድር ዝተሳተፉ 3 ኤርትራውያን ተቐዳደምቲ ብሓፈሻ ዝናኣድ ውፅኢት ብምምዝጋቦም ናትናኤል ድማ ብፍላይ ጎብለል ዙር ሩዋንዳ 2022 ብምዃኑ ግን ንቁጥዕኦም ብሓጎስ ክድብሶ ኽኢሉ እዩ። ቅድሚ ሕጂ ኤርትራውያን ተቐዳደምቲ ዳንኤል ተኽለ ሃይማኖት ኣብ 2010 መርሃዊ ቅዱስካ ኣብ 2019 ንዙር ሩዋንዳ ዝተዓወትሉ ክኾኑ እንከለዉ ኣብ ታሪክ እቲ ዙር 2 ግዜ ብምዕዋት ክብረ ወሰን ሒዞም ዘለዉ ግን ናትናኤል ተስፋጽዮንን ሩዋንዳዊ ቫለንስ እንዳይሴንጋን እዮም። ብ23 ግንቦት 1999 ዓመተ ምህረት ኣብ ከተማ ኣስመራ ዝተወልደ ናትናኤል ተስፋጽዮን ኣብ ኤርትራ ኣብ ትሕቲ ክለብ ኤሪቴል ተጠርኒፉ ዝነጥፍ ነይሩ። ኣብ 2019 ዓመተ ምህረት ግን ምስ ድሒራ ኔፖን ቴሌግራፍ ኤንድ ቴሌኮም ዝተባሃለት ደቡብ ኣፍሪቃዊት ኮንቲነንታል ክለብ ዳይሜንሽን ዳታ ንኽፃወት በሪ ተኸፊትሉ። ምዛ ጋንታ ን2 ዓመታት ብድሕሪ ምጽንዑኻ ካብ 2021 ዓመተ ምህረት ጀሚሩ ደረጃ ሓፍ ብምባል ምስ ኢጣልያዊት ፕሮ-ኮንቲነንታል ቲም አንድሮኒ ጂኦካርቶሊ ሲደርሜክ ኣብ ውድድር ይርከብ። ናትናኤል ኣብ ዝሓፂር ናይ ቅድድም ብሽክለታ ህይወቱ ኣብ 2019 ዓመተ ምህረት ኣብ ቶር ዴል ኤስፖዋር ካሜሮን ወናኒ ቀጠልያ ማልያ ቅጽበታዊ ውድድር ከምኡውን ተሸላሚ ብሩር ሜዳልያ ሻምፒዮን ውድድር ጽርግያ ኤርትራ ኮይኑ ንሱ ብተወሳኺ ኣብዚ ሩዋንዳ 2020 ጎብለል ብምዃን ወናኒ ብጫ ማልያ ብርእሲ ምዃኑ ንጻዕዳ ማልያ ብሉፅ መንእሰይን ንቀጠልያ ማልያ ቅጽበታዊ ውድድርን ክውንን ክኢሉ። ብዘይካዚ ኣብ ላትሮፒካል ኣሚሳ ቦንጎ ዙር ጋቦን 2020 ተሸላሚ ጻዕዳ ማልያ ብሉፅ መንእሰይ ክኸውን እንከሎ ብውህሉል ግዜ ከዓ ካልኣይ ደረጃ ሒዙ። ኣብ ጂኦዲ ኢጣልያ 2021 ቦኽሪ ናይ ግራንድ ቱር ውድድር ዘካየደ 1.75 ሜትር ቁመት ዘለዎ ናትናኤል ኣብቲ እዋን ኣብ መበል 18 መድረኽ ናይቲ ዙር 8ይ ደረጃ ብምሓዝ ውድድሩ ምስ ቀዳሞት 10 ተቐዳደምቲ ክፍጽም በቂዑ። ኣብ ውድድር ክላሲክ ፈረንሳ ቶር ዱ ዱቦስ ድማ ራብዓይ ብምውፃእ ኣብ ፖድየም ካብ ምድያብ ንስክላ ተሪፉ። ንሱ ብዝሓለፈ ዓመት 156 ናይ UCI ነጥቢ ዝኣከበ ክኸውን እንከሎ ሎብ ዘበን ከዓ ካብ ዙር ሩዋንዳ ጥራይ ብሓንሳብ 147 ነጥቢ ንምሕፋዝ ክኢሉ።
ኤርትራዊት ተቀዳዳማይ ብሽክለታ ቤልጂማዊት ወርልድ ቱር ቲም ኢንተርማርሼ ዋንቲ ጎበርት ማቴሪዮ ቢንያም ግርማይ ብቅድሚ ትማሊ ሰንበት ኣብ መበል 10 ውድድር ክላሲክ ድሮም ፈረንሳ ንኡድ ውፅኢት ረኺቡ ነዚ 191.5 ኪሎ ሜትር ዝሸፈነ ብሉፃት ሓቆርቲ ዝተሳተፉሉ ውድድር ዴንማርካዊ ተቀዳዳማይ ኔዘርላንዳዊት ወርልድ ቲም ጃምቦ ቪስማ ዮናስ ቪንጊጋርድ ንምቐደድምቱ ራሕሪሑ በይኑ ብምእታው ብ4 ሰዓታት 37 ደቂቕን 5 ካሊታትን ክፍጽም እንከሎ ቢንያም ድማ ብ36 ካሊታት ተፈንቲቱ 7ይ ደረጃ ኮይኑ ወዲእዎ ከም ውፅኢት ናይዚ ድማ ሱሳ ናይ UCI ነጥቢ ብምድላቡ ናይዚ ዓመት ነጥቡ ካብ 131 ናብ 181 ከባቢልዎ ኤርትራዊት አትሌት ራሄል ዳንኤል ብቅድሚ ትማሊ ሰንበት 27 ለካቲት ኣብ አልቡፋይራ ፖርቱጋል ኣብ ዝተሰላሰለ ውድድር ጉያ ሞሮር ቱር ጎልድ ቀዳማይ ተርታ ብምሓዝ ተሸላሚት ወርቂ ሜዳልያ ኮይና ነቲ ናይ 6.37 ኪሎ ሜትር ርሕቀት ዝነበሮ ጉዕዞ ብ21 ደቂቕን 9 ካሊታትን ዝፈጸመት ኦሎምፒካዊት አትሌት ራሄል ነዚ ዓወት ዝበቕዐት ንኢትዮጵያዊት ሊኪና ኣምባው ብሓንቲ ካሊት ንኬንያዊት ሉሲ ሙያ ድማ ብ36 ካሊታት ብምብላጽ እያ እዚ ናይ ሰንበት ዓወት ንራሄል ኣብ ሰሌዳ ዙር ጉያ ሞሮር ኣብ ቀዳማይ ደረጃ ንኽትቆየት ኣኽኢልዋ ኣሎ ጓል 20 ዓመት ራሄል ኣብ ወርሒ ሕዳር 2021 ኣብ ኣታፕ ወርካ እስጳኛ ኣብ ዝተገብረ ተመሳሳሊ ውድድር እውን ቀዳመይቲ ኮይና ተዓዊታ ነይራ ኤርትራዊት ሾደናዊት አትሌት ምዕራፍ ባህታ ብዓርቢ 25 ለካቲት ኣብ ቬኮይ ኣብ ዝተኻየደ ናይ 3000 ሜትር ናይ ውሽጢ ዳራሽ ውድድር ጉያ እግሪ ሻምፒዮን ሽወደን ቀዳመይቲ ብምውፃእ ጋማ ዓወት ኣሲራ ጓል 32 ዓመት ኦሎምፒካዊት አትሌት ምዕራፍ ነዚ ዝተጠቕሰ ርሕቀት ንምሽፋን 8 ደቂቕ 55 ካሊታትን 75 ኖስ ካሊታትን ኣብ ዝተሓተተትሉ ካልይቲ ንዝወፀት ዮላንዳ ንገራምቤ ብሓደ ካሊት ሳልሰይቲ ንዝወፀት ሳራ ላሕቲ ድማ ብ4 ካሊታት ፈልያትን ኣትያ በዚ ውፅኢት ዝተሓጊዛ ኸዓ ነቲ ኣብ 1996 ብሳራ ወድሎንድ ዝተታሕዘ ክብረ ወሰን 3000 ሜትር ሽወደን ብ5 ካሊታት ሴራቶ ሩስያ ንዩክሬን ብቑልዕ ንምውራር ብሓሙስ 24 ለካቲት 2022 መጠነ ሰፊሕ መጥቃዕቲ ድሕሪ መኽፋታ ካብ ህዝባን ካብ ዝተፈላለየ ኩርናዓት ዓለምን ኩነኔ ተቃውሞን እገዳን ይውሕዝ ኣሎ እዚ ንወራር ሩስያ ኣብ ልዕሊ ዩክሬን ተኸቲሉ ዝወሃብ ዘሎ ዝተፈላለዩ ግብረ መልስታት ኣብ ዲፕሎማስያዊ ፖለቲካዊ ማሕበራውን ቁጠባውን ሸነኻት ጥራይ ዝተሓፅረ ዘይኮነስ ማሕበረሰብ ስፖርት ዓለም እውን ኢዱ ዝሓወሰሉ እዩ እቶም በማሕበረሰብ ስፖርት ዓለም ዝወሃቡ ግብረ መልስታት ብኸፊል እንታይ መስሉ ስዒብና ክንደህስሶም ኢና ማሕበር ኩዕሶ እግሪ ኤሮጳ ወይ ከዓ ዩኤፋ ናይዚ ዓመት ውድድር ሻምፒዮንስ ሊግ ኤሮጳ ኣብ ስታዲየም ጋዝፕሮም ከተማ ሴንት ፒተርስበርግ ሩስያ እዩ መዛዘም ክገብረሉ መደብ ኣውፅኢ ነይሩ ይኹን እምበር ሩስያ ኣብ ልዕሊ ዩክሬን ወራር ብምፍጻማ ብመገዲ ፈጻሚ ኮሚቴው ዝገበሮ ህፁፅ ኣኼባ ነቲ ናይ ምእንጋድ ዕድል ንከተማ ሴንት ፒተርስበርግ ነፊጉ ንከተማ ፓሪስ ክወሃብ ወሲኑ ከም ውፅኢት ናይዚ እቲ ዝመፅእ 28 ግንቦት 2022 ዝሳለጥ ግጥም ፍጻሜ ሻምፒዮንስ ሊግ ኤሮጳ ኣብ ስታዲየም ፍራንስ ክካየድ እዩ ኣካየድቲ ውድድር መኪና ፎርሙላ 1 ብሸነኾም ንማሕበር ኩዕሶ እግሪ ኤሮጳ ስዒቦም ነቲ ከም ኣካል ዓመታዊ ውድድር ሻምፒዮን ፎርሙላ 1 ን25 መስከረም 2022 ኣብ ሶቺ ሩስያ ክሰላሰል ተወጢኑ ዝነበረ ቅድድም ከም ዝሰረዝዎ ንህዝቢ ወግዓዊ ገይሮም ናብቲ ዝመፅእ ወርሒ ሕዳር ኣብ ቀጠር ዝካየድ ዋንጫ ዓለም ንምሕላፍ ኣብ ወሳኒ ፀወታ ኣውዲቕካ ምሕላፍ ን24 መጋቢት ኣንጻር ፖላንድ ግጥም ተሰሪዑላ ዘሎ ሩስያ ኣብዚ ግጥም እንተዳስዒራ ን29 መጋቢት ምስ ካብ ሽወደንን ቼክ ሪፐብሊክን ዝሰዓረት ሃገራዊት ጋንታ ክትፋለሚዩ መርሓ ግብሪ ወፂ ነይሩ እንተኾነ ግን ብሰንኪቲ ኣብ ዩክሬን እትፍጽሞ ዘላ ዕንደራ ሰለስቲአን ሃገራት ማለት ፖላንድ ሽወደንን ቼክን ኣንጻራ ከም ዘይፃወታ ኣፍሊጠን ኣለዋ ንመግለፂ ዘን ሃገራት ተኸቲሉ ፊፋ ብሰንበት ኣብ ዝሃቦ ሓበሬታ ሩስያ ኣብ ራሻ ዘይብሉ ሜዳ ብዘይ ባንዴራን ሃገራዊ መዝሙርን ማሕበር ኩዕሶ እግሪ ሩስያ ኣብ ትሕቲ ዝብል ስም ንኽትፃወት ወሲኑ
ይኹን እምበር ተን ሃገራት ኣብ ዝሃብዎ ናይ መልሲ ሩስያ ኣበናይ ቦታን በናይ ስምን ትጻወት ብዘየገድስ ብፍጹም ከም ዘይገጥማ ከረጋግጻን ከለዋ ብርክት ዝበሉ ወገናት ድማ ፊፋ ነታ ሃገር ካብቲ መጻረዪ ብቐጥታ ከባራ ብዘይምኻሉ ነቐፊቶም ደርብየምሉ ኣህጉራዊ ፌደሬሽን ጁዶ ንፕሬዚደንት ፑቲን ካብ ናይቲ ፌደሬሽን ናይ ክብሪ ፕሬዚደንትነት ኣልይዎ ብጁዶ ጸሊም ቁልፊ ከም ዘለዎ ዝነገረሉ ፑቲን ኣብ 2008 ዓመተ ምህረት እዩ ናይ ክብሪ ፕሬዚደንትነት ኣህጉራዊ ፌደሬሽን ጁዶ ኮይኑ ተመዚዙ ክለብ ማንቸስተር ዩናይትድ ከም ኣካል ተቃውሞ ናይ ዝወራር ምስ ካብ 2013 ዓመተ ምህረታት ሒዙ ናይ በረራ መሻርክታ ኮይኑ ክቕጽል ዝጸንሐ ሩስያዊ መገዲ ኣየር ዩሮፍሎት ዝነበራ ናይ 40 ሚልዮን ፓውንድ ውዕል ስፖንሰርሺፕ ግዜ ከይወሰደት ኣፍሪሳቶ ዩናይትድን ናብ 146 ማዕርፎ ነፈርታት ናይ 52 ሃገራት ዝበርር መገዲ ኣየር ዩሮፍሎትን ናይ ፈለማ ውዕሎም ምስ ኣብቅዐ ኣብ 2017 ክሳብ 40 ሚልዮን ፓውንድ ብዝበጽሕ መጠን ገንዘብ ኮንትራቶም ዳግማይ ኣሓዲሶም ነይሮም ኣፈኛ ክለብ ዩናይትድ ብዛዕባ እዚ ጉዳይ ምስ ኣብ ዩክሬን ዝተፈጥሮ ክስተታት ብምትእስሳር ምስ መገዲ ኣየር ዩሮፍሎት ዝነበረና ውዕል ኣፍሪስና ኣለና ተኻፈልቲ ሻغሎት ኣብ መላእ ዓለም ናይ ዝርከቡ ደገፍትና ኢና ነቶም ዝተጎዱ ድማ ሓዘንና ንገልጸሎም ብምባል መግለጺ ሂቦ ኣብ ኣፍ ልቢ መሊኣ ነቲ ዝበዝሐ ብርክታቱ ብመገዲ ሩስያ ዝውነን ኩባንያ ነዳዲ ጋዝፕሮም ከተወዓውዕ ዝጸንሐት ጀርመናዊት ክለብ ሻልከ ባዶ 4 ብጊዳኣ ነዝጸንሐ ውዕላት ብምቕዳድ ጋዝፕሮም ንዝብል ሎጎ ወይ ከዓ ጽሑፍ ካብ ማሊኣ ኣልያቶ ምስ ሩስያዊት ክለብ CSKA ሞስኮ ተጠርኒፉ ዝጸንሐ ጆርጂያዊ ኮኸብ ተጻዋታይ ኩዕሶ ሰኪዔት ቶርኒኬ ሸንገልያ ንሰራዊት ሩስያ ምስ እትውክል ክለብ ኮይነ ክጻወት ኣይደሊኒ ብምባል ነታ ሃገር ብምሕዳግ ኣብ ስጳኛ ናብ ዝርከቡ ስድራ ቤቱ ርእሲ መቕንዑ ንሱ ዝውንኖ ማህደር ፌስቡክ ንዝነበረ ስእሊ ብባንዴራ ዩክሬን ተኪእዎ ምስ ፕሬዚደንት ፑቲን ጥቡቕ ርክብ ከም ዘለዎ ዝነገረሉ ሩስያዊ ወናኒ ክለብ ቸልሲ ሮማን አብራሃሞቪች ምስ ወራር ሩስያ ብዝተተሓሓዘ ጉዳይ መልክዕ ክለቡ ከይበላሾን ብመንግስቲ እንግሊዝ ካብ ዝውሰድ ስጉምቲ ስለ ዝሰገአን ካብ 2003 ሒዝዎ ንዝጸንሐ መዝነት ምምሕዳር ታጋንታ ናብ ትካል ተራድኦ ቸልሲ ብውክልና መሓላሊፉ አብራሃሞቪች ነዚ ውሳኔኡ መልኪቱ ዘውፅኦ መግለጺ ብዙሕ ንጹር ብዘይምዃኑን ንወራር ሩስያ ድማ ብቑሉዕ ብዘይምኹናኑን ተጻዋታይ ማንቸስተር ዩናይትድ ካብ ዝነበረ ጋሪ ኔቪልን ተጻዋታይ ማንቸስተር ሲቲ ካብ ዝነበረ ሚካ ሪቻርድስ ዝርከብዎም ሒደት ቁጽሪ ዘይብሎም ማሕበረሰብ ስፖርት ወቐሳታት ተቐቢሉ ዩክሬን በሐሙስ ንግሆ ብሰራዊት ሩስያ ንዝወረዳ ዝተዋሃደ ናይ መሬት ባሕርን ኣየርን ሃንደበታዊ መጥቃዕትታት ካብ ብዙሓት ወገናት እያ ተደናጋጽነት ረኺባትሉ ኣብ ዝሓለፈ ሳልስቲ ኣብ ዝተፈላለየ ኩርናዓት ናይ ኤውሮጳ ዝርከቡ ደገፍቲ ተጻወትን ኣሰልጠንትን ናብ ስታድዮም ኣብ ዝኣተውሉ ንህልው ኩነታት ዝገልጽ ጭርሖታት ኣብ ማልያ ባነር ኣጭርቕትን ካልእ ነገራትን ጽሒፎም ሓሳቦም ኣንጸባሪቖም ገለ ካብቲ ብዝተፈላለየ ቋንቋታት ተጻሒፉ ብብዝሒ ዝተራየ ጭርሖታት ኣብ ጎኒ ዩክሬን ደው ንብል ፑቲን ኩናት ኣቋረጽ ኩናት ደው ይበል ኣይፋልኒ ኩናት ሰላም ንኹሉ ኩናት በዓለገዩ ዝብልን ካልእን ይርከቦ እዚ ንሰላም ዝጽውዕ ንኩናት ድማ ዝኾነን ጭርሖታት ብዘይካ ተጻወቲ ደገፍትን ኣሰልጠንትን ጋንታታት እውን ኣብቲ ኣብ ዙርያ ሜዳን ዝርከብ ናይ መወዓውዒ ሰሌዳታት ብብዝሒ ዘርጊሕኖ ቐኒን ኣብ ዝሓለፈ ቀዳመ ሰንበት ኣብ ኢጣልያ ዝተሳለጡ ብምሎም ግጥማት ካብ ግቡእ ሰዓታቶም 5 ደቂቕ ደንጊዮም ከም ዝጅምሩ ተገይሩ ፌደሬሽን ኩዕሶ እግሪ ኢጣልያ ነዚ ስጉምቲ ዝወሰደሉ ምኽንያት ንወራር ሩስያ ንምቁዋም እዩ ፕሬዚደንት ፌደሬሽን ገብርኤል ግራቪና ብዛዕባ እዚ ጉዳይ መብርህ ብዝሃበሉ ስፖርት ፖለቲካዊ ጉዳይ ኣይኮነን እንታይ ዳ ሰላም እዩ ዝደሊ ኢሉ ኣብ ስታድየማት ጀርመን እውን ቅድሚ ፀወታ ምእንቲ ሰላም ግዳያት ኩናት ንምዝካርን ናይ 1 ደቂቕ ናይ ሕልና ጸሎት ተገይሩ ክለብ ኤቨርተን ካብ 2019 ዓመተ ምህረት ጀሚራ ከም ልምዲ ቅድሚ ነፍሲ ወከፍ ግጥም ንተቃጭሎ ናይ መጠንቀቕታ ደወል ወይ ድማ ሳይረን ቅድሚቲ በቐዳም ምስ ማንቸስተር ሲቲ ዝነበራ ፀወታ ከም ኣመላ ኣይተጠቕመትሉን እዚ ድማ ካብ ዝሓለፈ ሓሙስ ጀሚሩ ምስ ምፍናው መጥቃዕቲ ሩስያ ኣብ ዩክሬን ድምፂ ናይ ካብ ደብዳብ ኣየር ተጠንቀቑ ደወል ቃላሕ ስለ ዘሎ ንዩክሬናውያን ንዘይምንኣስን ኣኽብሮት ንምግላጽን ተባሂሉ እዩ እቲ ልምዲ ዘይተተግበረ
ኣብቲ ዕለት ተጻወትቲ ኤቨርተን ባንዴራ ዩክሬን ተጎልቢቦም ተጻወትቲ ማንቸስተር ሲቲ ድማ ኣብ ልዕሊ ተጻወትቲ ማልዮም ስእሊ ባንዴራ ዩክሬን ዝተለጠፎ ተራ ጻዕዳ ማልያ ደሪቦም ናይ ቅድመ ግጥም ሰላምታ ናብ ሜዳ ኣትዮም። ብተወሳኺ እውን ቅድሚ እቲ ግጥም መላእ ስታድዮም ንዩክሬን ዘለዎ ደገፍ ብጠቕዒት ኣብ ዝገለጸሉ ኣዒንቲ ናይቲ ኣቐዲሙ ኣብ ማሕበራዊ ሚድያ ንፕረዚደንት ፑቲን ኣቐንዛዊ ሞት ምንኤልካ ኢሉ ጽሒፉ ዝደምሰሰ ዩክሬናዊ ተጻዋታይ ማንቸስተር ሲቲ ኣሌክሳንደር ዚንቼንኮ ብንብዓት ተሳዒሩ። ፖርቱጋላዊት ክለብ ቤኔፊካ ብሰንበት ምስ ክለብ ቪቶሪያ ብዝነበራ ጸወታ ንዩክሬናዊት ከዓያ ሮማን ያሬምቹክ ኣብ መበል 61 ደቂቕ ከም መተካእታ ናብ ሜዳ ብዝለኣኸትሉ ናይ ሓለቓ ጋንታ መዝነት ክትህቦን ከላ ብምሎም ኣብቲ ስታድዮም ዝተረኽቡ ደገፍታ ድማ ካብ መንበሮም ብምትሳእ ብጠቕዒት ኣሰንዮም እትዮሞም። ያሬምቹክቲ ብደገፍትና ስልጣንን ክለቡ ዝተዋህቦ ዓብ ኽብሪ ንውሽጣዊ ስምዒቱ ብምትኽቷኽ ኣደፋኒቑ ከም ዝነብዕ ገይርዎ። ዝተፈላለዩ ኣብ ስፖርት ዝነጥፉ ዘለውን ዝነበሩን ዩክሬናውያን ንወራር ሩስያ ብቓልሲ ክምክትወዮም መሪጾም። ተኸላኸላይ እስጳኛዊት ክለብ ስፖርቲንግ ጊዮን ዩክሬናዊ ቫሲል ክራፍተስ ዋላ እኳ ብረት ብኸመይ ከም እትልጎምን ትትኮስን ዘይፍለጥ እንተኾነ ጸወታ ኩዕሶ እግሪ ቋሪጹ ንሃገሩን ህዝቡን ካብ መጥቃዕቲ ሩስያ ንምድሓን ናብ ዓዱ ተመሊሱ ኣንጻር ወረርቲ ክቃለስ ከም ዝደሊ ገሊጹ። ክራፍተስ ብሓዘን ተመልዩ ኣብ ዘካየዶ ቃለ መጠይቕ ሩስያውያን ህዝብና ከምውን ኣብ ሆስፒታል ከይተረፈ በርጌሳት ይቐትሉ ኣለዉ። እዚ ድማ ናይ ሩስያውያን ጌጋ እኳ እንተዘይበልኩ ናይ ፑቲን ጥፍኣት እዩ። ንሕና ብሰናይ ሰላምን ርግኣትን ክንነብር ንደሊ ሃገር ኢና። ንዝኾነ ይኹን ከነጥቅዕ ድሌትና ኣይኮነን። ናብ ዓውደ ኹናት ከይደ ንሃገረይ ክከላኸልን ንህዝበይ ክሕግዝን እየ ድሕሪ ምባሉ ንስድራ ቤቱ ኣብ ነፍሲ ወከፍ ፍርቂ ሰዓት ከም ዝድውለሎም ስድራ ቤቱ ድማ ብፍርህሞት ተሻቒሎም እናበኸዩ ከም ዘዘራርብዎን ብዛዕባኦም ክሓስብ ድቃስ ሰላም ከም ዘየብልን ኣረዲዩ። ኣብዚ ሕጂ እዋን ዕዉት ኣሰልጣኒ ኮይኑ ዘሎ ኣብ መወዳእታ 9ታትን ፈለማ 2000ን ተኸላኸላይ ክለብ ኣርሴናል ዝነበረን ናይ መጀመርያ ዩክሬናዊ ተዓዋቲ ፕሪምየር ሊግ እንግሊዝ ወዲ 53 ዓመት ኦሌግ ሉዝኒ ናይ ምዕላም ስርሑ ምስ ክለባት እንግሊዝ ንምክያድ መደብ ኣውፂእኳ ክገይሽ ተበጊሱ እንተነበረ ኩናት ሩስያን ዩክሬንን ስለተላዕለ ግን መደባቱ ወንዚፉ ምእንቲ ህዝበይ ሃገረይን ዴሞክራስን ክቃለስ ኢሉ። ሻምፒዮን መኸተ ጉስጢ ከቢድ ሚዛን ዓለም ዝነበረን ኣብዚ ሕጂ እዋን ድማ ኣመሓዳሪ ርእሰ ከተማ ዩክሬን ኪየቭ ዘሎን ዶክተር ቪታሊ ክሊችኮ ከምኡውን ብተመሳሳሊ ሻምፒዮን መኸተ ጉስጢ ከቢድ ሚዛን ዓለም ዝነበረ ሓዉ ፕሮፌሰር ቭላድሚር ክሊችኮን ብወገኖም ምስ ሰራዊት ሃገሮም ብምጽምባር ኣንጻር ዓመፅ ሩስያ ክቃለሱ መዲቦም። ሩስያ ኣብ ልዕሊ ዩክሬን ዝወሰደቶ ወተሃደራዊ ስጉምቲ ካብ ዜጋታታ እውን ከቢድ ተቃውሞ ይስዕበላ ኣሎ። ኣብዚ እዋን ኣብ ሰሌዳ ደረጃታት ተጻወቲ ቴኒስ ዓለም ኣብ ቀዳማይ ተርታ ተሰሪዑ ዝርከብ ዳንኤል ሜድመደቭ ሃገሩ ሩስያ ኣብ ልዕሊ ዩክሬን ዝፈጸመቶ ወራር ብምኹናን እዚ ኩሉ ዜናታት ኩናት ንምስምዑ ቀሊል ኣይኮነን። ከም ተጻዋታይ ባይታ ቴኒስ መጠን ኣነ ኣብ ዙርያ መላእ ዓለም ሰላም ንኽሰፍን እየ ዝጽዕር፣ ንሰላም ዝዓጠቕኩ ሰብ እየ ድማ ክብል ተሰሚዑ። ወዲ ሃገሩ ኣንድሬይ ሩብለቭ እውን ብዓርቢ ኣብ ግጥም ፍርቂ ፍጻሜ ዱባይ ኦፐን ንሆበርት ወርካትስ ረቲዑ ኣብ ፍጻሜ ምስ ሓለፈ ቻርኮል ብምልዓል ኣብ ዓይኒ ትቐርጾ ዝነበረት ካሜራ በጃኹም ኩናት ሕደጉ ዝብል ጽሑፍ ናብ ፕሬዚደንት ሃገሩ ፑቲን ኣመሓላሊፉ። ክቡራት ተኸታተልትና ንሎም ኣዳሊናልኩም ዝነበርና ሰሙናዊ መደብ ስፖርት ኣብዚ ተፈጺሙሎ። ዝመጽእ ሰሙን ብኻልእ ዝተፈለየ ትሕሶታት ክሳብ ንራኸብ ንኹልና በቢ ዘለናዮ ሰላምን ጥዕናን። ሬድዮ ኤረና